መካይን እንተተላገበ፣ ከም ዓይኒ መርፍእ ኩሉ እንተጸበበ፣ ኣርሁ ተብሎ ሓጹር ፈንጢስካ፣ ናይ ኩሉ መፍትሕ ናብ ኢድካ ጨቢጥካ፣ ተጋዳላይ ዝብሎኻስ ታዩ ፍጥረትካይ። ምድርን ሰማይን እንተተላገበ፣ ከም ዓይኒ መርፍእ ኩሉ እንተጸበበ፣ ኣርሁ ተብሎ ሓጹር ፈንጢስካ፣ ናይ ኩሉ መፍትሕ ናብ ኢድካ ጨቢጥካ፣ ተጋዳላይ ዝብሎኻስ ታዩ ፍጥረትካይ። ከም ወዲ ኣራዊት መሮር ካብ ትቕመጥ፣ ልዕሊ 20 ዓመት ብረት ካብ ትሕንገጥ፣ መንኩበይ ረብሪቡ ወጺኡኳ ኣይፈልጥን፣ ከም ትዕወት ተኣምን ብልሕኻ ኣይጎድልን። ከም ትዕወት ተኣምን መሊስካ ተሓንን፣ ብትዕቢት ዓዊሮም ቡምባ ረቢጽዎም፣ ንብሱል ጥበብካ ብባጫ ንዒቖም፣ ከም ወራዶ መርዓ ሆና ኣበሉ መጺኦም፣ ክሓኩኻ ፍጹም ካብ ትርኢት ናይ ዓለም፣ ክሓኩኻ ፍጹም ካብ ትርኢት ናይ ዓለም፣ ክሓኩኻ እምበር ፍጹም ካብ ትርኢት ናይ ዓለም። ሰላም፣ ከመይ ቀኒኹም ክቡራትን ክቡራንን ተኸታተልቲ ቻነልና? ስነዳን ኣተዓቓቕባን ኦርኒክ ህልዋትን ስዉኣትን ተጋደልቲ፣ ከምኡውን ንሃዳምነት ኣብ ግዜ ብረታዊ ቃልሲ ከመይ እዩ ዝተሓዝ ነይሩ? ኣብ ዝሓለፈ ወርሒ ብዛዕባ እዚ ኣብታ ሓንቲ ቻነልና፣ ማለት ኢምና ዋን፣ ብተኸታታሊ ንሰለስተ ገዳይም ተጋደልቲ ዓቀብቲ ሰነድ ዝነበሩ ኣዘራሪብና፣ ብዛዕባ እቲ ምስጢራዊ ስራሓት ከም ዘቕረብናልኩም ዝፍለጥ እዩ። እቶም ሽዑ ዘዘራረብናዮም ገዳይም ኣባላት ናይ ኣሃዱ ስነዳ ኦርኒክ ህዝባዊ ግንባር ካብ ዝነበሩ ገዳይም ተጋደልቲ ኣቶ እስቲፋኖስ ጋርዛ፣ ወይዘሮ ጽገረዳ ኣፈወርቂ ከምኡውን ኣቶ ስዩም ብርሃነን እዮም። ንሎሚ ድማ ምስኣቶም ዝነበረ ሓደ ገዲም ተጋዳላይ ኣዘራሪብናዮ ኣለና። እዚ ገዲም ተጋዳላይ እዚ ቅድሚ ኣብ ናይ ስነዳ ኣሃዱ ምምዳቡ ኣብ ተዋጋኢ ሰራዊት ህዝባዊ ግንባር ሓርነት ኤርትራ ኣጋር ሓኪም ብምዃን እዩ ዝነጥፍ ነይሩ። ንሎሚ ብዛዕባ እቲ ኣብ ተዋጋኢ ሰራዊት ዝነበሮ ተመክሮ ቃልስን ቅድሚ ንሜዳ ምውጽኡ ዝነበረ ህይወቱን ብጽሙቕ ዝበለ መልክዕ ክገልጸልና እዩ። ኣብ ካልኣይ ክፋል ድማ ብዛዕባ እቲ ምስጢር ዝመለክዒኡ ምዕቃብ ሰነድ ስዉኣት፣ ህልዋትን ሃዳምነትን ካልእን ብኸመይ ብምስጢር ይዕቅብዎ ከም ዝነበሩ ከብርሃልና እዩ። ነዚ ትሕዝቶና እዚ ክትከታተሉ ብኽብሪ ዝዕድመኩም ኣዳላውን ኣቕራብን ናይዚ መደብ ኤፍረም ግደ። ሰናይ ምክትታል። ክጎብጡኻ ካብ ርሑቕ ጎዮም ብርኮም ሰቢርካዮም፣ ፋይዳ ይብሉን ምኩ ሓናኒ ንቕሓት እዩ ወሳኒ። ክጎብጡና ካብ ርሑቕ ጎዮም ብርኮም ሰቢርናዮም፣ ፋይዳ ይብሉን ምኩ ሓናኒ ንቕሓት እዩ ወሳኒ። ምድርን ሰማይን እንተተላገበ፣ ከም ዓይኒ መርፍእ ኩሉ እንተጸበበ፣ ኣርሁ ተብሎ ሓጹር ፈንጢስካ፣ ናይ ኩሉ መፍትሕ ናብ ኢድካ ጨቢጥካ፣ ተጋዳላይ ዝብሎኻስ ታዩ ፍጥረትካይ። ፈለማ ምሉእ ስምካ፣ ከምኡውን ድሕረ ባይታኻ፣ ቅድሚ ምስላፍካ ዝነበረ ጽሙቕ ኣቢልካ፣ ደሓር ከኣ ናብ ህዝባዊ ግንባር ክትስለፍ ከለኻ ዝነበረ ኩነታትካን፣ ክሳብ እቲ ናብዚ ንብሎ ዘለና፣ ቤት ጽሕፈት ናይ ስነዳ ንብሎ ዘለና፣ ክሳብ ኣብኡ ምምዳብካ ከኣ ዝነበረ ገድላዊ ህይወትካ እንታይ ከም ዝመስል ተትነግረና። ሕራይ፣ ብጣዕሚ እየ ዘመስግን። ናብዚ ድሕረ ባይታይን ናይ ገድሊ ተመኩሮይን ንምግላጽ ዕድል ዝሃብካኒ። ስመይ ሃይለ ተኽለ ጊዮርጊስ ተስፉ ይበሃል። ኣብ 1958 ኣብ ዓዲ ገዳ ተወሊደ። ዕድመይ ንትምህርቲ ምስ ኣኸለ ካብ ቀዳማይ ስጋዕ ራብዓይ ክፍሊ ኣብ ዓዲ ገዳ፣ ቤት ትምህርቲ ዓዲ ገዳ፣ ካብ ሓምሻይ ስጋዕ ሻሙናይ ክፍሊ ኣብ ቤት ትምህርቲ ድባርዋ፣ ካብ ታሽዓይ ስጋዕ 11 ኣብ ቤት ትምህርቲ ሳን ጆርጆ መንደፈራ ተማሂረ። ኢንፋክት 11 ክፍሊ ኣይወዳእኩዋን ማለት እዩ። እቲ ምኽንያት ድማ ሽዑኡ ናይ 74 ዓመተ ምህረት ደርግ መጺኡ ንሃይለ ስላሴ ምስ ተክአ፣ ከምቲ ኩሉ ኣብቲ ደረጃ እቲ ላዕለዋይ ደረጃን ዝነበሩ ናብ ዘመቻ ዝበሃል ኣዋጅ ምስ መጸ፣ ነዚ ብምቅዋም ከም ዝኾነ ኣብቲ እዋን እቲ ዝነበረ ተምሃራይ ክዘምት ኣይደለኹን ማለት እዩ። እዚ ስለ ዝኾነ ድማ ኣብቲ ሽዑ ዝነበረ ተምሃራይ ኩሉ ፋሕፋሕ ኢሉ እዩ ነይሩ። በዚ ምኽንያት እዚ ምስ ከማይ ዝኣመሰሉ ካብ ኣስመራ፣ ካብ ኣዲስ ኣበባ፣ ካብቲ ኣነ ዝነበርክዎ ተኣኻኺብና ኣብ ዓዲ ገዳ ክቕመጥ ጀሚረ ማለት እዩ። እቲ ሃገራዊ ስምዒተይ እንተኾይኑ ኣብ ቤት ትምህርቲ ሳን ጆርጆ ኣብ ዝነበርኩሉ ግዜ እዩ ዝጅምር። ኣብቲ እዋን እቲ ብዛዕባ ገድሊ ሓደ ሓደ ፓምፍለትስ ይዝርጋሕ ስለ ዝነበረ፣ ኣብቲ ፓሎታት ይጥቃዕ ስለ ዝነበረ ይጅምር። እዚ ጥራይ ዘይኮነ እውን ቅድሜና ዝነበሩ ተምሃሮ ተቃውሞኦም ዘርእይሉ እዋናት ነይሩ። ሓደ ካብኡ እንታይ እዩ? ኣብ ኣስመራ ኣብ በዓል መንደፈራ ዝነበረ እዚ ናይ ኤሌክትሪክ ኣዕኑድ ሓፂን ዝነበረ ተተበቂቑ ንማእከል ኣዲስ ኣበባ ኢትዮጵያ ክኸይድ ምስ ጀመረ ተምሃራይ ናይ መንደፈራ ተቃውሞኡ ኣርእዩ። ሓደ እዚ ነይሩ ማለት እዩ። ተወሳኺ ድማ ኣብ ኣዲስ ኣበባ ዝነበሩ ዩኒቨርሲቲ ተምሃሮ ሓደ ሓደ ቅሬታታት ነይርዎም፣ ሸብሮታት እውን ነይርዎ። ስለዚ ኣብ ኣስመራ ኣብ ኤርትራ ዝነበሩ ተምሃሮ እውን ንሕና ምስ ንሽግር ናይ ኣሕዋትና ከይተፈትሐ ንትምህርቲ ኣይንኣቱን ኢና ኢልና እውን ሓደ ዓመት ካብ ትምህርቲ ዘቋረፅናሉ ነይሩ። እዚታት ሕጂ ሓደ ካብቲ መበገሲታት ናይቲ ንቕሓት ይጅምር ማለት እዩ። ግን ዕምቆት ዘለዎ ንቕሓት ነይሩ ክበሃል ኣይከኣልን። ማለት ናይ ገድሊ ኤርትራስ ከምዚ ናይ መታሕት ናይ ምስልምና ዝዓብለሎ ከምኡ እዩ ዘንፀባርቕ ነይሩ። እዚ ኤርትራ ብትሽዓተ ብሄራት ዝቖመትን ናይ ብዙሕነት ዘለዋ ሃገር ምዃናስ ብዙሕ ንቕሓት ነይሩ ክበሃል ኣይከኣልን። ዋላ ኣብቲ ቅድሚኡ ወለድና እንድሕር ኮይኑ እውን እቲ ማለት እቲ ፍልልያት ኣብ መንጎ ምስልምናን ክርስትናን እሞ እቶም ዓበይቲ መራሕትና ዝነበሩ በዓል ሸኽ ኢብራሂም፣ በዓል ኣቶ ወልደኣብ እውን ነዚ ምፍልላያት እዚ ንምትዕራቕ ብዙሕ ፃዕርታት ከም ዘካየዱ። ስለዚ እቲ ንቕሓት ዝነበረስ ከምዚ እዩ ነይሩ። ሕጂ እቲ ዕምቆት ዘለዎ ወይ ድማ መባእታ ንቕሓት ክመፅእ ዝኸኣለ ኣብ ህዝባዊ ግንባር ምስ ተወደብኩ እዩ። ናይ ህዝባዊ ግንባር ኣብቲ እዋን ዝነበረ ጭርሖ ድማ ሓፋሽ ይወደብ፣ ይንቃሕ፣ ይተዓጠቕ እዩ ነይሩ። ስለዚ ኣብ ዓዲ ዝነበርና ካብ ዝተፈላለዩ ኩርናዓት ነቲ ናይ ዘመቻ እምቢ ኢልና ዝመፃና ክንውደብ ንጅምር ማለት እዩ። መባእታ ወደብትና ክዝክሮም ዝኽእል ናይ ክፍሊ ህዝቢ ናይ ባዶ ሽዱሽተ ዝበሃሉ ገብረኣብ ሓደ፣ ሓደ ድማ ወዲ ተስፋልደት ዝበሃል እቶም ወደብትና ማለት እዩ። ስለዚ እዚኦም ዝህቡና ዝነበሩ ኣብቲ እዋን ዝነበረ ናይ ህዝባዊ ግንባር ፅሑፍ እንዳቐዳሕካ ማለት እዩ ትዝርግሖ፣ ትውደብ፣ ጓህያታት ድማ ብዝነኣሰ ካብ ሓሙሽተ ክሳብ ሸውዓተ ኮንካ ከምኡ እንዳለ ኣብቲ ከባቢና ይውደብ ነይሩ ማለት እዩ እቲ እዋን እቲ። ስለዚ ዝያዳ እቲ ቃልስና ኣብኡ እቲ ዝነበረ ግዜ ተጋድሎ ሓርነት ድማ ብዝያዳ ዓብላሊ ቦታታት ብፍላይ ናይ ደቡብ ንሰራየ ዘብል ዝሓዘት እያ ነይራ ማለት እዩ። ስለዚ እቲ ዝያዳ ፍልልያት ኣብ መንጎ ህዝባዊ ግንባር ዘሎ ዕላማን ናይ ተጋድሎ ሓርነትን እንታይ ዕላማታት ምስ ግብራዊ ዝኾነ ናይ ህዝባዊ ግንባር ኣካይዳን ናይ ተጋድሎ ሓርነት ኤርትራን ኣካይዳን እናተዓዘብካ ንነብስኻ ምፍላጥ፣ ደሓር ነቲ ከባቢኻ ድማ ምጽላው ነይሩ ማለት እዩ። ስለዚ ዝያዳ እቲ ቃልስናሲ ልክዕ ኣብ በዓል ድባርዋ መስመር ናይ ድባርዋ መንደፈራ ጽላእ እኳ ተነበረ፣ ነዚ እኳ ክንከታተልን ሓበሬታ ክንህብን ከም ዘለና ንሕበር እንተነበርና፣ ዝያዳ እቲ ቃልስስ ኣብ መንጎ ናይ ህዝባዊ ግንባር መስመርን ናይ ተጋድሎ ሓርነት ኤርትራ መስመርን ኣብ ህዝቢ፣ ኣብ መንእሰያት ምርዳእን እዩ ነይሩ ማለት እዩ። እዚ ስለ ዝኾነ ድማ ስጋዕ ህይወትና ማለት ኣብ ስጋዕ ኩነታት ንበጽሓሉ ተገቲርካ ከምቶም ዝዓጠቑ ናይ ተጋድሎ ሓርነት ኤርትራ፣ ከም ህዝባዊ ግንባር ከምካ ምቅጣዕ ነይሩ ማለት እዩ። ስለዚ፣ እዚ ካብ 75 ጀሚርካ ስጋዕ 77 ዝነበረ ከምዚ ይግለጽ ማለት እዩ። ስለዚ እቲ ናህና ንቕሓት ዝነበረ ድማ ናብ ዝለዓለ ናብ ምዕጣቕ ደረጃ ተሰጋጊሩስ ታዕሊምን ወሲደ ነይረ። ኣብ ሕምብርቲ ዝተባህለ ቦታ ኣብቲ ከባቢ ዝነበሩ ግን ከምኡ ኢለ ዓጢቐ ኣይተመለስኩን። ሓደ ሓደ ዘይተማልአ ነገር ስለ ዝነበረ፣ እቲ ምርጫና እውን ብዓንተብኡ ንምስላፍ ስለ ዝነበረ፣ ምስ ዝነበሩ ብጾተይ፣ ኣነ፣ ኣማኑኤል ገብረመስቀል፣ ግደ ተወልደ፣ በየነ ሰመረኣብ ዝተባህሉ ኣጋጣሚ ከማን ኩላህና ኣቲና። ሓደ ጥራይ ካብቶም ምሳና ዝተወደቡ ሰሎሞን ብርሃነ ዝተባህለ ተሰዊኡና ማለት እዩ። ብዝኾነ ብከምዚ ኣገባብ ኣሰላልፋይ ብደቀምሓረ ሽዑ ነጻ ነይሩ። ብኡ ጌርና ንዓላ ይወርድ። ኣብ ወርሒ 11 1977 ማለት እዩ። ዓላ ምስ ወረድና ኣብኡ ምስ ተኣኻኸብና ሓደ ኣርባዕተ ንኸውን ብጾት ንደቀምሓረ ምስ ክፍሊ ስንቂ ክንተሓጋገዝ ስጋዕ ተዓለምቲ ዝእከቡ እሞ ንሳሕል ንኸይድ ተባሂሉ ኣብኡ ክንተሓጋገዝ ጸኒሕና። ኣብኡ ኣብ ሓጺር ግዜ እቶም ተዓለምቲ ምስ በዝሑ እቶም ምሳይ ዝወጹ ንማይመት ክዕለሙ ወሪዶም። ኣነ ድማ ኣርክብ ተባሂልና ውርድ ተበልና ኦልሬዲ ከይዶም ኣብ ዓዲ ደረሶ ተዓሊመ ማለት እዩ። ናይ ክልተ ወርሒ ሰለስተ ወርሒ ይኸውን። ካብኡ ምደባ ኮይኑ ኣብ ማእከላይ ሕክምና ህዝባዊ ግንባር ኣብ ዓዲ ደረሶ እዩ ነይሩ። ኣብኡ ተመዲበ ንሓደ ወርሕን ገለን ዝኸውን ናይ ኣጋር ሓኪም ትምህርተይ ወሲደ። ካብ ኩሉ ተዋጽኦ ዋላ ካብቶም ኣብ ማይመት ተዓለሙ ይኹን ኣብ ካልእ ትምህርትና ወዲእና ውድእ ከነብል ሽዑ እንታይ መጽእ ማለት እዩ ወራር ይመጽእ ማለት እዩ። ይብገስ እቲ ወራር። እቲ ናይ ሶማል ዝነበረ፣ ኣብ መንጎ ሶማልን ኢትዮጵያ ዝነበረ ውግእ ብዓወት ናይ ኢትዮጵያ ምስ ተዛዘመ፣ ከምቲ ሽዑ ዝነበረ ጭርሖ በምስራቅ፣ በኣምሓርኛ ማለት እዩ፣ የተቀናጀነው ድል በሰሜን ይደገማል ዝብል ኩሉ እቲ ሓይሊ ናብዚ ገጹ ምስ መጸ፣ ወራሩ ሕጂ ሽዑኡ በየን ይጅምር? ብሸነኽ እንትጮ ዘሎ ማለት እዩ። ብናይ ባጽዕ እውን ቀራረብ ነይሩ ማለት እዩ። ስለዚ ኣብዚ እዋን እዚ ካብቶም ተምሃሮ ኣጋር ዝነበርና፣ ዶክተር ስዉእ መኮነን ዝመርሖ ናይ መጥባሕቲ ኣሃዱ፣ ምስአን ዝተሓጋገዛ ሲስተር ኣምለሰት ከምኡውን ማለፍያ ዝተባህላ ሓደስቲ ኣጋር ሓኪም ድማ ሓደ ኣርባዕተ ሓሙሽተ ንኸውን። ኣነ፣ በላይ ዝበሃል፣ ወዲ ገረማርያም ዝበሃል፣ ኮታ ካልኦት እውን ዘለናዮ። እዚኦም ድማ ናይ ሕክምና፣ ናይ ድረሲንግ ገለ ክንሕግዝ ተበጊስና፣ ኣብ ጾረና ቴንዳና ዘርጊሕና ውጉኣት ክንቅበል ንቕረብ። እዚ ኣብ ወርሒ 6 ኣቢሉ ክኸውን ማለት እዩ። እቲ ኲናት ይጅመር ብእንቲጮ ሸነኽ ማለት እዩ፣ እንዳደፍአ መጽእ። ስለዚ እቶም ናይ ሕክምና ኣሃዱ ድማ ኣብ ክልተ ንምቀል። እቶም ቀንዲ ናይ መጥባሕቲ ኣሃዱ በዓል ዶክተር መኮነን ዘሎ ልክዕ ኣብ ጾረና ክብሉ ከለዉ፣ ምስኡ እውን ክጠቕሶ ዶክተር ሃብተ ሕጂ እዚ ናይ ጋይናኮሎጂ ኣብ መንደፈራ ዘሎ፣ እሱ እውን ኣነስቴዝያ እዩ ነይሩ። ኣነስቴዝያ ምሁር ብስራሕ ዝተመኮረ እዩ ነይሩ። እሱ እውን ኣብኦም ተርፍ። ሃብተ ሃይለ መለኮት። እዋ፣ እዋ። ኣነ፣ ሲስተር ኣምለሰት ማለፍያ፣ ካልኦት እውን ናብቲ ቅድመ ግንባር ኣብ ጉርሁ ስርናይ ኮይንና ቀዳሞት ውጉኣት ንቕበል ማለት እዩ። ካብኡ ድማ እቲ መጀመርያ ክንገብረሎም ንኽእል ሓገዝ ጌርና ናብ ጾረና ነምጽእ። ካብኡ ድማ ንደቀምሓረ፣ ካብኡ ንዓላ፣ ንባ ጊንዳዕ እዩ ነይሩ ማእከላይ። ከምኡ እንዳለ እዩ ዝኸይድ ማለት እዩ። ስለዚ እዚ ምክርኻር ነይሩ። ብሸነኽ መረብ እውን ንተጋድሎ ሓርነት ንምድፋእ ጸላኢ መጺኡ ነይሩ። ኤኒወይ፣ ኣብዚ እቲ ናይ ሕክምናን ናይ ውግእን ተመክሮ ኣብዚ እዩ ዝመጽእ ማለት እዩ። መውጋእቲ ስጋዕ ክንደይ፣ መስዋእቲ ስጋዕ ክንደይ ምዃኑ ኣብኡ ክዕዘብ ይኽእል። እሞ ንኣብነት ኣብቲ እዋን እቲ ኣዝዩ ጽንኩር እዩ ነይሩ። ስጋዕ 300 ዝኣኽሉ ውግኣት ተቐቢልና፣ እቶም ቁሩብ ሓገዝ ክንገብረሎም ንኽእል ሓገዝ ጌርና፣ እቶም ገሊኦም ድማ ናጻ ዓንካ ንደቀምሓረን ገለን ነይሩ። ኣብዚ ሽዕኡ ምስ መካይን ምግዕዓዝ ገለ ነይሩ። ብኡ ዝነበረት ኣሃዱ ናይ እንዳ 44 ነይራ። ሕጂ ኣብቲ እዋንቲ ናይ 44 ሓኪም ብርጌድ ዝነበረ ኣፈወርቂ የማነ፣ ሕጂ ኮሎኔል ኣፈወርቂ የማነ ነይሩ። ይመጸና ስለ ዝነበረ ናይ ምውህሃድ ናይቲ ግንባር ናይ ሕክምና እውን፣ ንዓና ሽዑ ንኣሽቱ ኢና ነይርና፣ ጉልበት ነይርና፣ ዓቕሚ ነይርና፣ ኣብኡ ይርእየና እሞ ይሓጽየና። ጉድለት ድማ ናይ ኣጋር ሓካይም ነይርዎም ማለት እዩ። ስለዚ ጠለባ ተቕርብ፣ ምዝላቕ ድማ ይኸውን። ምዝላቕ ካብቲ ግንባር ምዝላቕ ምስ ኮነ፣ ሽዑ እታ 44 ትበሃል ኣሃዱ ክልተ ወጠለን እየን። ኢንፋክት፣ የማነ ዝገልጾ ዝነበረ፣ ካብ ዕዳጋን ካብ ገለን ምዝላቕ ኮይኑስ ኣብ ደጎሊ ዓሪደን ነይረን ማለት እዩ። ስለዚ ናይ 44 ኣሃዱ ኣብኡ ይዓርዳ እሞ ኣነ ሽዑ ኣብ እንዳ 44 ኣጋር ሓኪም ኮይነ ይምደብ። ናይ መጀመርያይ ናይ ሰራዊት ተመክሮይ ድማ ኣብኡ ይጅምር ማለት እዩ። ወርሒ 7 እዩ ነይሩ። ሙቐት መዓት እዩ። ድፋዕ ኣይነበረን። እታ መጀመርያ ትጉዕዝ ሓዲርና፣ ኣብቲ ክንሕዞ ዝግባኣና ቦታ ካብ ደጎሊ ንጸጋም ሸነኽ ዘሎ እምበረሚ ወቂሮ ዝበሃል ኣብኡ ኢና ንዝርጋሕ ንሕና። ካብ ጽርግያ ንጸጋም፣ እንዳ 70 ድማ ካብ ጽርግያ ንየማን ነይሮም ማለት እዩ። ሽዑ ለይቲ ምስ ኮነ፣ ኣዕርፍ ክሻኽካ ኣንጺፍካ ኣዕርፍ ምስ ተባህለ፣ እታ ናይ መጀመርያ ማለት እዩ። ባጽዕ ቅድሚኡ ወሪደያ ኣይፈልጥን እየ፣ ኣይፈልጦን እየ ተሃሩ። እታ ዝነበረት ቴንዳይ ኣንጺፈ ድቅስ ተበልካስ፣ ንግሆ ሽዑ ጸሓይ መጽእ እሞ፣ ኣብቲ ዝሓደርናዮ ሙቐት እዩ፣ ጸሓይ መሊሳ ተብለና። እቲ መንጸፍና ላዕሊ ተበልካስ፣ ከምዚ ማይ ዳሃረሚ ዝረሃጽን ገለን ማለት እዩ። ከምኡ ኮይኑ፣ ተስእ ተባሂልካ መውዓሊኻ። መውዓሊ ድማ እንታይ እዩ? ቆንጠጠ ፈዳ ማሲ ንኣሽቱ ኣግራብ ናይ ባጽዕ ከምዚ ንፈልጦ፣ ኣብኡ ነጸላኻ ጌርካ ምዕራፍ እዩ ነይሩ ማለት እዩ። ኣብዚ እዋን እዚ ብኩሉ ሸነኻት እዩ እቲ ናይ ጸላኢ ምድፋእ ነይሩ። ነፈርቲ መዓት እዩ ነይሩ። ኣብኡ ኣበይ ከም ዝዓረድና እውን ፈልጣ ነይረ። ኣብቲ መውዓሊና ዝበሃል ደብዳባት እዚ ዘይበሃል እዩ። ብፋሽስት ዝበሃል ይድብደብ። ናይ እታ ቦጦሎንና ሓይሊ ሓንቲ መስርዕ ዳርጋ ኣብ ውሽጣ ይወድቕ። ንሕና ዘለናዮ እውን ብሪምሪማት ዝበሃል መቸም ብዙሕ ነይሩ። ኤኒወይ፣ ኣብኡ ዝዝክሮም እቲ ናይ መጀመርያ ቦጦሎኒን ሓይለይን ንምግላጽ ቦጦሎን ሰለስተ እያ ነይራ። ሳልሰይቲ ሓይሊ፣ ሳልሰይቲ ጋንታ፣ ሳልሰይቲ መስርዕ እያ ነይራ እውን። ኣብኡ ዝነበረ መራሒ መስርዐይ ቃልኣብ ወዲ ቀሺ ስዉእ እዩ። ምክትሉ ሓሰን ይበሃል ነይሩ። መራሕቲ ጋንታይ ሰሎሞን ፍርዙን፣ ክፍለማርያም ወዲ ቀሺ ስዉእ ነይሮም። መራሕ ሓይለይ ስሌማን ዝበሃል ነይሩ። መራሕቲ ቦጦሎኒና ኣፈወርቂ የማነን ስሌማን ዝበሃሉ ነይሮም። መራሕቲ ብርጌድና ኣብቲ እዋን እቲ ብዙሕ ምቅይያራት ነይሩ። ኣብቲ ናይ ሰምሃር እዋን ናይ 77 ኣነ ዘየርከብኩሉ ስዉእ ዑስማን ሬድዮ ነይሩ። ዓብደላ ኣደም እውን ነይሩ። ዳሕራይ እውን ኣስመሮም ገረዝግሄር እውን ነይሩ። ኣብቲ ዝያዳ ነዊሕ ግዜ ምሳና መራሕ ብርጌድ ኮይኑ ስጋዕ ዝቐረባ ዝነበረ ግን ፊሊጶስ ወልደዮሃንስ እዩ ነይሩ ማለት እዩ። ከምዚ ኢልና ኣብቲ ዓሪድና ከለና ሓደ ሓደ ፍጻሜታት ነይሩ። ንኣብነት እቲ ንሓድሮ፣ ዓሪድና ንሓድረሉ ቦታ ቁሩብ ክጀት ዘለዎ እዩ። ካብኡ ሽዑ መውዓሊና ድማ ንድሕሪት እዩ ነይሩ። ነፈርቲ ምስ ኣሸገራና ኣጸቢቕና ኣብቲ ናይ ሩባ ደጎሊ ዝበሃል ዕዋላት ዘለዎ ኣብኡ ንውዕል እሞ መሊስና ክንመለስ ከለና ብክሻፋ ሪኣና እሞ እዚ BM 21 ዝበሃል እዩ ዝድብደበና ነይሩ። ብጣዕሚ ክስታይ እዩ ነይሩ። ካብኡ መዕቆቢታት ንምስራሕ መንገዲ ባቡር እናነቐልካ ካብ ደጎሊ ስጋዕ ማያጣል ዘሎ እናተሰከምካ ጉድጓድ እናሰራሕካ መዕቆቢኻ ምስራሕ ነይሩ። ከምኡ ጌርና ድማ ሰሪሕና ኣደልዲሉና ኣብ ንብለሉ እዋን ድማ መሊስካ እቲ ወራራት ይቕፅል ማለት እዩ። ሕጂ ብዚ ሩባ ናይ በዓል ኣብዚ ዝብለካ ዘለኹ ዓሪድና ከለና ሓደ ፍጻሜ ኩሉ ግዜ ስጋብ ሕጂ ዝዝክሮ መራሕ ጋንታና ተስፋ ህይወት ዝበሃል ነይሩ። ኣብቲ ዓሪድና ንባዕልና ዝሓደርና ነርናስ ውርድ ክንብል ከለና ታንኪያ ብስቑል ማለት እዩ ብዲግሪ ሰዲዳ ትገድፍ እሞ ልክዕ ኣብታ ጥቕኡ ዘለዋ ይወድቕ። መጋቦ ድማ እንጀራ ካብ ደጎሊ ኢኻ ብነፀላ ተሰኪምካ ትመፅእ። ሽዑ ምሳና ቀሪቦም ሲ ኣብ ጥቓ እቲ መራሕ ጋንታና ዘለዎ ምስ ቀረቡ ዋ መጋቦ ኢሉ ካብታ እንጀራ ኣምፃ ኣቢሉ ኣብዛ ኣፉ ሕየኽ እንዳበላ ከሎ እታ ዝወደቐት ቡምባ ንጣር ናታ ኣብዛ ልቡ ተሃርሞ። ኣብኣ ከሎ ክልዕስ ዝብል ሓኪም ተባሂሉ ዶክተር ተባሂለ ክብሪ መዓት እዩ ነይሩ። ዶክተር ተባሂሉ ይፅዋዕ። ርኢ ተበልክዎ ተፈተሽክዎስ ኣየምለሰን። ኣፉ ርኢ ተበልክዎስ እታ እንጀራ ከይወሓጣ። እዚኣ ምስ ረኣና ብጣዕሚ እታ ጋንታና ግንብንብ ኢልዋ ከይበላዕና ውዒልና። በቃ ሓደ ካብቲ ኩሉ ግዜ ዝዝክሮ ማለት እዩ። ከምዚ ኢልና ሓደ ንሰለስተ ወርሒ ቢልና ምስ ዓረድና እቲ ወራር ይጅመር እሞ ናይ 45 ደቂቕ ዝኣክል ዕርፍቲ ዘይብሉ ደብዳባት ይኸውን ብቅድሜና። ኣብዚ እዋን እዚ ትድሮ ሕጂ ከምቲ ትፈልጦ ናይ ሰምሃር ጽምእን ጥሜትን ነይርዎ። ብዛዕባ ጥሜት እኳ ብዙሕ ኣይትዝክሮን ኢኻ፣ ጽምኢ ጥራይ ድርብየልካ ኢኻ ትደሊ። ብርጨቃት ገለ ይመፀና ነይሩ ዝከኣል ከምዚታት እናበልና ኢና ነብል። ሕጂ ወርሒ 11 ኣቢሉ ሕዳር እንድዩ ምስ ኮነ ደናንሽ ኣስቤዛና ማለት እዩ። ደሓን ኣስቤዛና መፂኡ ክዳውንቲ እውን ጫማ ገለ ጫማታት ማለት እዩ ዓይቕና ነርና ተቐሪቡ። ባ ፅባሕ ፅቡቅ ክንውዕል ኢና፣ ኣንደርግራውንድና ተወዲኡ ኣብኡ ኮይንና ክንበልዕ ኢና እንዳበሃልና እዚኣ ድሮ እዚኣ እታ ኩናት ትጅመር እሞ 45 ደቂቕ ምስ ተደብደበ ወጋሕታ ኸውን። ሕጂ ኩሉ ግዜ ንፈርሖ ዝነበርና እንታይ ነይሩ መሲልካ? ኣይተኣስረን ሙሉእ ስጋዕ ባሕሪ ሲ ኣይተኣስረን። ናይ 44 ክልተ ቦጠለን እየን። እታ ሓንቲ ቦጠለን ኣብ ሰይድ እሺ እያ ነይራ፣ ካልኣይቲ ቦጠለን እያ። ናህና ግን ሳልሰይቲ ቦጠለን ቀዳመይቲ ቦጠለን እየን ነይረን። ሕጂ እንታይ ተዋፂእካ ነቲ ዘሎ ብኮታት ከም ስለያ ጌርካ ኢኻ ትቆፃፀሮ። ፀላኢ ትኽኢሉ ከየብል እንታይ ይገብር ኣሎ ምንቅስቃሳት። ሕጂ ኩሉ ግዜ ኣብ ኣኼባታት ርእቶታት እንታይ ነይሩ? ህዝቢ ፀጋም ዘሎ ኣይተዓፅወን፣ ፀላኢ በዚ ክመፀና ክእል ዝበሃል ስክፍታ ነይሩ። ተወሳኺ እውን ነፋሪት ኮለላታት ሄሊኮፕተር ንሸነኽ ጉልቡብ ገፀን ይዝንብያ እያ ነይረን እሞ ስግኣት ነይርዎ ተጋዳላይ። በዚ ሲ ፀላኢ ከይወፍር ገለ ዝብል ስታያት ነይሩ። ልክዕ ከምታ ዝጠርጠራ ድማ እታ ታንክታትን ገለን ኣምሪሐን ፊት ፊት ኣይኮነን ገጢምና፣ ብፅርግያ ኣይኮነን መፂሳ፣ ብወቂሮ እዩ መፂና። በቲ ንውዕለሉ ዝበልኩ ከም ዓንተ ወይ ፅሕደ እዚ ተኣኻትሎ ዕበላት ዝነበሮ ብኡ ከምዚ ኢሉ መፂና። ድሕሪ ብድሕሪኡ ድሕሬና ክትኩስ ምስ ጀመረ ናህና ጉልባብ መሲሉና። ቅድሚኡ ኣብ ናይ 77 ምሕራር ባፅዕሲ እንታይ እዩ ነይሩ? ማሕታ ዝበሃል ጉልባብ ዝገብረልካ ነይሩ። ሕጂ ከምኡ መሲሉና ነይሩ። እዚ ግን ዘይኮነ ግን ናይ ፀላኢ ድሕሮ ብድሕሬና ኮይኑስ ናብቲ ድፍዓና እዩ ዝሃርም። ብፀጋምና ዘለዉ ድሮ ጥሒስዎም ድሓር ውፃእ ተባሂሉ ክንወፅእ ከለና ብድሕሬና እዩ ዘሎ። ምስኡ እንዳተዋጋና ኢና ንወፅእ። ምውፃእ ኮይኑ ሕጂ ኣብኡ ደይዝክሮ ዘይርስዖ ኣነ ሓኪም እየ ነይረ። ዞመይ ዝተባሃለ ወዲ ጋንታና እዩ። ኣብዚ ሰለፎ ዝህረም ባሪኮዝ ቀንዲ ቬን ናቱ ማለት እዩ። እቶም ሓይልታት ዋግዮም ዘለዉ ሓኪም ዶክተር ዶክተር ረእየ ኢሎም ርኢ ተበልኮ ቦሽ ሪጋሽ ይብል ዓጊተሉ ከመይ ጌርና እሞ ክነውፅኦ ገዲፍና ወፂና። ንኣብነት ካብቲ ዘይርስዖ ማለት እዩ። ከምዚ ኢልና ወፂና እንዳወፃና ከለና እውን ኣብታ ክሳድ ጥቓ ጽርግያ ምስ በጻሕና እውን ኣብኡ ደብዳብ ይብል። ልክዕ ሓደ ብጻይና ኣብኡ ይህረም። ኣብኡ ከምኡ ዋላ ሓንቲ ክንቀብሮ ኣይከኣልናን፣ ዕድል ኣይረኸብናን። ብኡ ይስዋእ። ሓደ ውጉእ ዝነበረና ኣብ ዶሜ ተሰኪምናዮ ንወጽእ። ሕጂ ከምዚ ኢልና ነዝልቕ ካብቲ ቀዳማይ ድፋዕና። ኣብኡ ግን ዝገርመካ ኩላህናስ ክንማረኽን ክንስዋእ እዩ በቲ ዘጋጠመ፣ ግን ብደሓን ክሳራታት ወፂእና። ጽባሒቱ ኣብ ሰዓት ኢና ንዓርድ። ምኽንያቱ ደጀን ናህና ኣበይ ደሎ? በዓል ጊንዳዕ ሕክምናና ኣሎ። ኩሉ ስጋዕ ደይሺ ዕርድታት ኣሎ። ኦኬ። ስለዚ ክነደናጉዮ የለን። ኣብ ሰሓጢት፣ ቀላጢ ሰሓጢት ትፈልጥዎ ኢኹም ኩላትኩም። ኣብኡ ክንዓርድ ኣለና፣ ዓሪድና ማለት እዩ። እቲ ውግእ ግን ምስ ወታደራት ኣይኮነን ነይሩ፣ ምስ ታንኪ እዩ ነይሩ። እቶም ወታደራት ምስ ታንኪ ጽግዕ ኢሎም ይመጹ። ንሕና ድማ በቲ ነዋሕቲ ብረት ናቶ ጌርካ ነታ መኽሸፊታ፣ ነቲ መድፍዓጂ ወሎ ነትከል ናብኣ ጥራይ ብኣ ጌርካ እስከ ሳማ ኩሎ እዩ ነይሩ። ብኸምዚ ውዒልና መቸስ። ድሓር ኣማሲኡ ክኸውን ከሎ፣ ኣዝልቕ ኮይኑ ንዒላ ገመድ ኣዝልቕ ተባሂሉ ዝሊቕና ኣብ ኣቑርብ ማይ ዝነበሮ ቦታ እዩ። ቁሩብ ኣብኡ ሰቲና። ካብኡ ምዝላቕ ኮይኑ ናበይ ገጽና ኢና ንሕምብስ ሕጂ? ኣንፈት ጸላኢ ሕጂ ናበይ ገጹ እዩ ዝብል ማለት እዩ። ጽርግያ ረኺብዎ እዩ። ጥራይ ምርኻብ ደይኮነ ግን ጸግጸጊ ገም ብወቒሮ ገይሩ ናበይ ድመጽእ ዘሎ ንማይ ኣዋልድ ገይሩ፣ ኣንፈቱ ናበይ ማለት እዩ? ንመዓሚደ ገጹ እዩ ማለት እዩ። ግን ብንጹር ንዓና ኣይረኣየናን። ኤኒወይ፣ ኣብ በዓል ፍግረት፣ ኣብ በዓል ጉምሀት ገጽና ኮለል ኮለል ክንብል ኣቢልና፣ ዳሕራይ ንሰሎሙና ገጽና ንኸይድ። ናይ ጸላኢ ኣንፈት ድማ ናበይ ምዃኑ እናተነጸረ ምስ ከደ፣ ተበገስ ንመዓሚዶ ገጽካ እዩ ይኸውን ማለት እዩ። ሕጂ ኩሉ ግዜ ዝዓንተወይ ዝጠቐሳ ጆን ካርሎ ዝበሃል፣ ዝሓዝካ ሒዝካ ርክብ ኢሉ ኣብቲ ውሽጡ ዘሎ ቁም ነገራት ኩሉ እቲ ዝነበረ ምረትን ገለን ዝገለጾ ልክዕ ከምኡ እዩ ነይሩ እቲ ጉዕዞ ከዕጽሮ። ከምዚ ኢልና ዝሓዝካ ሒዝካ ኮይኑ ኣብ ከባቢ ዒን ምስ በጻሕና ጥሜትን ገለን ከም ዝትሪኦ እዩ። ሓደ ግን ኣራንሺ ሰለሙና ዝነበረ ቀደም ናይ ክፍለ ሕርሻ ከይትትንክፍ ዝብሉና ዝነበሩ ከምኡ ሳጋ ኮይኑ ነጸላ ጠሚርና መቸም፣ ሓያለስ ኣሳጒሙና። ካብኦም ሕጂ እቲ ትመሃሮ ናይ ተጋደልቲ ነገር ምክትል መራሕ መስርዕና ሓሰን ዝበሃል ነይሩ። ዓቢ ጃኬት ነይሩ፣ ወዲ ወቒሮ እዩ። ኣብዚ ጃኬት ሲ፣ እተን ኣራንሽስ ምስ መለአን ሲ፣ ንሕና እዚ ኩሉ ወዲእናስ እሱ ስጋዕ መዓሚደ ገጽና ንቐርብ ሲ ከይተንከፈን። ንምንታይ ደኣልካ እዚ ዘይተንከፍካዮ? ይብሎ እሞ፣ እዚ ንዝደኸሙ ብጾት ክኸውን እዩ ይብለኒ። ሕጂ ሓደ ካብቲ ንንቕሓተይ ንሓልዮት ናይ ተጋዳላይ ዝማረኸኒ እዚ ነይሩ። ካልእ ድማ ክዝክረልካ፣ እቲ ትመሃሮ ብናይ ሕክምና ብቲዮርን ብግብርን ክትሪኦ እንከለኻ ንፈላለ እዩ። ተማሂረ መጺአ ኣብ ግብሪ ክፍትኖ ከለኹ ግን፣ ኣብታ ጋንታ ዝነበረ ሓኪም ናይ ጋንታ፣ ዶክተር ክፍላይ እዮም ዝብልዎ። ተጋደልቲ ኩሉ ግዜ ንኣጋር ሓኪም ዶክተር ኢልካ እዩ ዝጽዋዕ ነይሩ። ብጣዕሚ ክብሪ እዩ ዘለዎ። ክፍላይ ምስ በሉ ክገልጾ ኣይክእልን እየ። ዶክተር ክፍላይ ከምዚ ተሃበና፣ ከኒና እንተሃበና፣ ቪታሚን እንተሃበና፣ ከምዚ ተገበረ። ኣነ ከም ክፍላይ ክኸውን ይኽእል እየ ዝብል ነይረ። ሕጂ ኣነ ጥራይ ናይ ምሕካም ጥራይ ይመስለኒ ነይሩ። ንዝሓመመ ሽኮር ቁሩብ ክቆጽር ኣለዎ እቲ ሓኪም። ካብኣ ሻሂ ፍላሕ ኣቢሉ ክስትዮ ኣለዎ። ገለ ካብታ ምግቢ ፍትፍት ኣቢሉ ክህቦ ኣለዎ። እዚታት እዩ ተወሳኺ ናይ ሓደ ሓኪም ስርሑ ማለት እዩ። እሞ ከምዚ ክኽእሎ ዶ እናበልኩ እየ ኣብቲ ጋንታ ኣቢለ። ካብቲ ተመክሮ፣ ካብቲ ናይቶም ብጾት ተኣሽሙ እናተምሃርኩ መቸም ክለማመዶ ክኢለ እብል። ሕጂ፣ ኣብዚ ጉዕዞ ብጣዕሚ ጥሜትን ጽምእን ነይሩ፣ ኣንቶ የማነ ገሊጽዎ ነይሩ። ኣብዚ ከባቢ ዒን ምስ በጻሕና፣ ቅድሜና ናይ ከቢድ ብረትን እንዳ 70 ድዮም ነይሮም፣ ከብቲ ሓሪዶምሲ፣ ሸኾና እቲ ኣዕጽምቲ ተደራርዩ ጸኒሕና። ገለ ድማ ናይ ዓደስ ገለ ዝነጠበ ሲ ነይሩ። ሕጂ ንሕና ኣምፅእ ምስ በልና ጥሜት መዓት እዩ። ነቲ ዕፅምቲ ኣሪናሲ ተረፍ ስጋ እንተለዎ ኢልና በቲ ላማ ሓኺኽናስ ክንበልዕ ጀሚርና። ነቲ ዓደስ ከምዚ ነዕዋፍ በብሓደ ኣምፂእናስ ከምዚ ኣብ ግዜ ናይ ሃይለ ስላሴ ናይ ወሎ ጥሜት ዝነበረ እንድሕር ርኢናዮ ኮና እቲ ደንበቡ ዝበሃል፣ እቲ ህዝብስ ልክዕ ይለቅም ነይሩ ካብቲ መሬት። ዳርጋ ከምኡ እዩ። ከምኡ ነይሩ። ሓር ክመፀኩም እዩ ተምሪ ገለመለ ገለመ ተባሂልና፣ ኣጆኹም እናተባሃልካ እዩ ሞራል። ሓር ኣግማል ኣለዋ ኣብዚ ገለ ተባሂሉ ሽዑ ተረኣኻ ተን ተምርስ ከክልተ ፍረ ተዋሂበናና። ቀፂልና፣ ቀፂልና ፀላኢ ሕጂ ጎላጉል ገይሩ ይኸይድ። ዓሚደ ክበተኽ ማለት እዩ። ገለ ናይ ከረን ውግእ ኣሎ፣ ካየድ ኣሎ። ኣብ ዓበት ምሓዝ እዩ። በዚ ቆሪፁ ኣብ ዓበት እንድሕር ተታሒዙ ኩሉ ብሰሜን ካብ ዓዲ ያዕቆብ ዝነበረ ደዝለቀ ናብ ከረን ዘሎ ኣብኡ ምዕጋት ህዝባዊ ግንባር ናይ መጨረሽኡ ንምዃን እዩ ነይሩ እቲ ዕላማ። ሕጂ ንሕና ብዝከኣለና ፍጥነት ንገይ፣ ግን ቅድሜና ኣቐዲሞም ናይ እንዳ 70 እዮም መስለኒ ወይ ናይ እንዳ 4 ገለ ክልተ ወጠሎ እንደኾና ኣብታ ክሳድ ናይ ማዓሚደ ኣዳናግዮና ፀኒሕና። ንሕና ንኸይድ ነፍዓባት ንፀጋም ጌርና ዛሃራ ጎልጎሊ ደሓስካ ሒዝካ ኣርክብ ጥራይ በቃ። ኣጋምሸት ክኸውን ከሎ ኣብቲ ከባቢ ተኹሲ ዝስማዓሉ ምስ በፃሕና ምሸት ኮይኑ ጥሜት መይትና ኢና። ናይ ህዝቢ ኣጣል ፋሕ ዝበላ ፃዓዲት ንርኢ እሞ እንታይ ይብሉና? ነቶም ህዝቢ ማለት እዩ፣ ነቶም ገባር ንዕኦም ክንከፍሎም ኢና፣ ንስኻትኩም ግን መስርዕ ሓንቲ ጤል ሕረዱ ኢሎም። ምሸት እዩ። ሓርድ ሽዑ ሓንቲ ተባሃልና ካልኣይቲ ንደግም ንኾን ነርና ኢና። እዚ ዝተገብረ ሓረድካየን ብየን ይብሰላ? ብዕንጨይቲ ጌርካ ኣብኡ ከለኻ ከምዚ ምጥባስ ማለት እዩ። ምጥባስ ብጓህሪ ይኮነን፣ ምስ ትኩን ሓበሮን እዩ። ትበልዖ ተመጻኻ ማይ በየን በየን ውረድ። ኤኒወይ መቸም ፈታቲና እቲ ዝተረፈ ድማ መጋቦ ሰራሪሖም ከምፅዎ ኢልና ናብቲ ኣንፈት ናይ ፀላኢ ዘለዎ ከድና ማለት እዩ። ኣብኡ እቲ በረኽቲ ቦታታት እዩ ዝጥመት። ናይ ማዓሚዶ እንድሕሪ ርኢኻዮስ ንነፍገገሊል ዘብል ፅርግያ ኣሎ ዝቕፅል ማለት እዩ ንሰሜናዊ ሳሕል። ጎልጎላ ዛሃራ ነፍዓበት ዝእቱ ድማ ኣሎ። ሕጂ እታ ጋብላ እያ እታ ናይ ማዓሚዶ ሩባ እያ። ሕጂ እቲ ተረተር መን ተቋፃፀሩ እዩ? ኣብኡ ንዓት ናፓልም እዩ ዝፈስስ። ዝያዳ ዳሃስየና ግን እቲ ባህሪ፣ እቲ ፅምኣት፣ እቲ ጥሜት እንዲ ነይሩ። ኤኒወይ እቲ ውግእ እውን ቀሊል ኣይነበረን። ብናፓልም ነይሩ። ብናፓልም ኣብኡ ዝተጠበሱ፣ ዝሓረሩ መርሓ ሓይልና ንኣብነት ፖሊስ ዝበሃል፣ ካብ ሓይልና በዓል ፀገዛኡ ዝበሃሉ፣ ኣለዉ ዝበሃሉ፣ ተባዕት ተጋደልቲ ኣዋፂእካ እዩ ወሳኒ ቦታ ዝበሃል ዝህጀም ነይሩ ማለት እዩ። ግን ክልተ መዓልቲ ምክርኻር ምስ ኮነ ኣብ መጨረሻ ፀረ መጥቃዕቲ ኮይኑ፣ ናይ ብሓቂ ናብ ረብሓና ተቐይሩ። ኣብዚ ብዓይንና ንሪኦ ነበርና። ሕጂ ኣብ ምዝላቕ ክኸውን ከሎ ወታደራት ናይ ፀላኢ፣ ናብተን ታንኪ ክስቀሉ ተማልኣና ክብሉ በቃ ረጊፆሞም እዮም ዝኸዱ ነይሮም። ባዕሎም? ባዕሎም ረጊፆሞም ይኸዱ ነይሮም። ሓር ንመዕጥር ገጾም ኣዝሊቖም ንሕና ሽዑ ተቆፃፂርናዮ። ተረኣኻ እቲ ፀላኢ ዝወፍሮ ዝነበረ ሲ ኣይረአን እዩ በቃ ብሬሳ። ኣብኡ ድማ ሓደ ወተሃደር ሲ ክንደይ ኪሎ እዩ ክምዘን ስንቁን ገሊአን ክስከም ዘለዎ ንዝበሃል ኣብኡ ርኢናዮ ማለት እዩ። ኩሉ ንዑ ሓደ ወተሃደር ዘድልዮ ናይ ላምሲኡ ዘሎ፣ መኹዓት ባደሊኡ ዘሎ፣ ኣስቤዝኡ ዘሎስ ምስ ከምኡ ሲ ስልም ኢሉ እዩ። ሽዑ ንሕና ድማ ተቋደስቲ ናይቲ ዝማረኽናያ ኮይንና ብለካ። ካብኡ ብጥሜትን ገለን ዝነበርና ሽዑ ካብ ኣፍ ዓበት ቅጫ ርኢናዮ ዘይንፈልጥ ፊኖን ገለን ዘለዎ ዓወት ንሓፋሽ ዝተፃሕፎ መፂና ኣብኡ ኣዕሪፍና ቀኒና። መቸም ተሓጒስና እቲ ብዓወት ናና ምዝዛሙ። ከይነውሕ ደኣ እምበር ድሕሪኡ ሕጂ፣ በዚ ድማ ኩላህና ምስ ዝለቕና ሕጂ እቲ ኩነታት፣ ፅልኡ ኣብ ህዝቢ ተቐይሩ እዩ። በቲ ፕሮፓጋንዳ ናይ ፀላኢ ድሮ እውን ነቲ ናህና ህዝባዊ ባይታታት ቆይሙ ነይሩ እዩ። ብዙሕ ለውጥታት ኣብ ማሕበራዊ ህይወታት፣ ምድልዳል መሬት፣ ህዝባዊ ሚሊሻ ምዕጣቕ ነይሩ። ነዚ ኩሉ ኣብ ሓደ እዋን ከም ዝፈርስ ብቀበሌ ከም ዝትካእ ነይሩ። ሓንሳእ ንሓዋሩ ጠፊኦም እዮም ዝበሃል ነይሩ። ሕጂ ነዚ ፖለቲካዊ ተኣሽሙ እዚ ንምምላስ ናህና ኣሃዱ ክንትምለስ ተገይሩ ማለት እዩ። ተመሊስና፣ ሽዑን ሽዑን እውን ስርሒታት ከነካይድ ጀሚርና። በዓል ወኪ፣ በዓል ዛግር ኣጥቂዕና። ነቲ ዝነበረ ምህንዳድ ምፍራስ ናይ ባይታታት ገለ መለ እውን ከም ዝምለስ ጌርና። ውግኣት እውን ቀጺሉ ስጋዕ በዓል እምባትካላ ስርሒታት ተካይድ ነይሩ። በዓል ዓዲ ንፋስ ስርሒታት ተካይድ ነይሩ። ሓሊፍካ ስጋዕ መንደፈራ ዝግብ እውን፣ ዝግብ ከይተረፈ፣ ኣብኡ እውን ኣጥቂዕና ሓደ 70 ዝኾኑ ወተሃደራት ማሪኽና። ንዕኦም እውን ኣንቂሕና ንዓዶም ፈኒናዮም። ተቐቢሎም ግን እዚኦም፣ ጽልዎም ሕማቕ ኢሉ፣ ጸላኢ ረሽንሽዎም ማለት እዩ። ስጋዕ ዳንዴረ በራኽ እውን ውግእ ኣካይድና። ከምዚ ኢሉ እቲ ናይ ድሕሪ መስመር ህይወት ኣብ ምምላስ ነይሩ ማለት እዩ። ንስኻ ሓኪም እዩ ነይሩ እቲ ሞያኻ ቅድም ማለት እዩ። Yes። ኣጋር ሓኪም። ኣብኡ እውን ናይ ሰራዊት ሓኪም ኢኻ እሞ፣ ሓኪም ከኣ ብዙሕ እዩ ትርኢ። ናይ ብጾቱ ብፍላይ መጉዳእቲ ከጓንፍ ከሎ እሞ፣ እስከ ትዝክሮ ክብድ ክብድ ዝበለ፣ ንዓኻ ዝትንክፈካ መስዋእቲ ይኹን እወ። ስንክልና ናይ ብጾት። እወ። እቲ ቀንዲ እኳ ንዓይ ኣዝዩ ተኣሽሙ ዝገበረኒ፣ እቲ ዓንተወይ ዝገለጽኩልኩም ውግእካ ገዲፍካ ምውጻእ። ኩሉ ግዜ ካብ ዓይነይ ተኣሽሙ ዘይገብር። ሓንቲ፣ እዛ ዝበልኩኹም ኣብ ናይ ባጽዕ ኣጋጢማትኒ። ድሕሪኡ እንድሕር ኮይኑ እውን ኣብ 79 ናይ ሓምሻይ ወራር ዘጋጥመኒ እውን ነይሩ። ከምኡ፣ ጅግና ዝኾነ ተወልደ ብርሃን ዝተባህለ ዓዲ ገብራይ ንብሎ እዩ። ካብ ናይ ፋሉል ዝተባህሉ ካብ ተጋድሎ ሓርነት ዝመጸ እዩ። መድፍዓጂ ኣርፒጂ ዝነበረ እዩ። ኣብታ ዝበረኸት ቦታ ናይ ሳልሳይ ግንባር ንብራ፣ ብኡ ምስ መጸ ጸላኢ፣ እዚ ተኪኤ ቀሺ ዝመርሖ፣ እንዳሃጀምና ከለና ኣርፒጂ ገይሩ እናተኮሰ ከሎ ተሃሪሙ። ሕጂ ከነውጽኦ ኢልና ምስ ሓሰብና፣ ልክዕ ኣብ ልዕሊ ሳንጣይ ምስ ኣበልኮ ቡምባ ተደርቢና። እሱ መሊሱ ክወድእ ክኢሉ። ኣነ ድማ ንዝነበረ ማህረምቲ ክዕወተሉ ይከኣልኩ። ከምዚ ነይሩ እቲ ዘጋጠመኒ። ኣብኡ እውን ልክዕ ኣብቲ ናይ እዚ ዝብሎ ዘለኹ፣ ናይ ሳልሳይ ግንባር ናይ ሕዳቕ ቦታ፣ ጸላኢ ማለት ኣቐዲሙ እዩ ሒዝዎ ነይሩ። ንሕና ኣንፈቱ ኣይፈለጥና ነይርና፣ ከመይ ገይሩ ከም ዝመጸ። ሃንደበት እዩ ነይሩ ንህዝባዊ ግንባር ድማ። እዚ ዝብሎ ዘለኹ ቦታ ኣብ መንጎ ጸጋማይ ክንፊ ናይ ግንባር ናቕፋን የማናይ ክንፊ ናይ ሰሜናዊ ምብራቕ ሳሕልን ብደብዓት ዝወፈረ ጸላኢ እዩ ነይሩ። ሕጂ፣ ግምታት እዩ እምበሪ ክንደይ ሓይሊ ብኡ ወፊሩ ዝብል እንታይ እቲ ዕላምኡ እውን መጀመርያስ ኣይተነጸረን ነይሩ። እሱ ስለ ዝኾነ ሕጂ ንሕና ካብ ድሕሪ መስመር መጺእና ናብዚ ቦታ እዚ በሉ ጸላኢ በዛ ኣንፈት እዚ ኣሎ እሞ፣ ዳህሲስኩም ተዋግኡ ምስ ተባሃልና፣ ሕጂ ኣብ መጨረሻ እቲ ቀንዲ ገዛኢ ቦታ ከም ተቆጻጸሮ ፈለጥና እሞ፣ ናብኡ ንክንድይብ ዝኸፈልናዮ መስዋእትታት ብጣዕሚ፣ ካብ ዝዝክሮ፣ ከቢድ መስዋእትታት፣ እዚ ይዝክር። ካልእ ኣብዚ ናይ ወኪ ዛግር ዝበልኩኻ ውግእ እንድሕር ኮይኑ እውን፣ ልክዕ ጓል ተስፋይ ዝብሎ እንብላ ካብ ጓል ባጽዕ እያ፣ ካብ ባጽዕ ተሰለፈት። ከምኡውን ወዲ መሓሪ ዝበሃል መራሕ ጋንታና ልክዕ ኣብቲ ህጁም ጎልጎል ክወድቁ ከለዉ ይረኣየኒ። ካብ ዝዝክሮ ማለት እዩ። ክሳብ ናብቲ ናይ ስነዳ ቤት ጽሕፈት ትሰሓብ፣ እዋ። ድሕሪ እዚ ትብሎ ዘለኻ እዋ። እቲ ቃልሲ ከመይ እዩ ነይሩ? እቲ ቃልሲ፣ ልክዕ ድሕሪ ንሕናስ ከምዚ እቲ ካልኣይ ወራር ኣብ ናይ ደጎሊ ዝገለጽክዎ ናይ መዓሚደን ምስ ፈሸለ፣ ድሕሪኡ እዚ ሳልሳይ ወራር፣ ራብዓይ ወራር ንሕና ኣይነበርናን፣ ኣብ ድሕሪ መስመር ኢና ነርና። ስለዚ ድሕሪ ሓምሻይ ወራር ኢና ናብ ግንባር ሰሜናዊ ሳሕል ንመጽእ። ኣብዚ ቀዋሚ ቦታ ማለት እዩ። ሕጂ ኣብዚ ምስ መጻና፣ ናይ መጀመርያ ዝዓረድናሉ ቦታ ታባ መግዛእቲ ዝበሃል እዩ። ታባ መግዛእቲ እውን ሽዑ ደውጻእናሉ ኮይኑ ይስምዓኒ። ምኽንያቱ ካብ ቀብረኦት ማይ ተሰኪምካ ኣብቲ ላዕሊ ቦታ ክትበጽሕ ሰዓትን ገለን እዩ ዝወስደልካ። ሕጂ ካብቶም ሽዑ ነቲ ጀሪካን ተሰኪሞም ክድይቡ ከለዉ ዘውፅኡሉ እዩ። ኣየ መግዛእቲ ከምዚ እዩ፣ ከምዚ እዩ፣ ኣየ መግዛእቲ ምስ በሉ ታባ መግዛእቲ ተባሂሉ ማለት እዩ። እቲ ናይ መጀመርያ ዝዓረድናሉ ቦታታት እዩ። ሕጂ፣ ናይ እንዳ 44 ኩሉ ግዜ ካብ ኣልጌን ስጋዕ ጉሬቶ ከምኡ ንየማን ፋሕ ዝበሃሉ ቦታታት እዩ ነይሩ እሞ፣ የማነ ጸጋም እንዳተንቀሳቐሰ እዩ ዝዓርድ ነይሩ። ሕጂ ድሕሪኡ ዝነበረ ድሕሪ ሓሙሻይ ወራርሲ እቲ ዝመጽእ፣ ዝኸበደ ወራር ሻዱሻይ ወራር እዩ። ኣብ መንጎ ዝተበጉሰታት ነይሩ። ሕጂ ኣብዚ ናይ ድፋዕ እዋናት፣ ቀዋሚ ድፋዕ ዝሓዝናሉ እዋናት እቲ ፖለቲካዊ ንቕሓት ትምህርቲ፣ እቲ ድፋዕ ምስራሕ፣ እቲ ባህሊ፣ እቲ ገለ፣ እናበርትዐ ኸይድ፣ ንቕሓት ናይ ተጋደልቲ እናዓልዓለ ይኸይድ ማለት እዩ። ስለዚ ንርእሰይ እውን ኣነስ ዝተሃነጽኩሉስ ኣብዚ እየ ዝብል ማለት እዩ። ኦኬ? ድሕሪ 79 ናይ ሓምሻይ ወራር እውን፣ ሓኪም ሓይሊ ኮይነ፣ ድሕሪኡ ኣብ ሓጺር ግዜ እውን ብዝቶም ኣብቲ ከባቢ ዝነበሩ ካድራት ጽቡቕ ተመልሚለ፣ ብጽቡቕ እየ ኣነ ቢለ ዝብል ማለት እዩ። ኣይጸናሕኩን፣ ኣብ 80 ዓመተ ምህረት፣ ካድር ተማሂረ። ካድር ምስ ተማሃርኩ እውን እቲ ሕክምና ገዲፈ ኮሚሳር ጋንታ ኮይነ፣ ኣሃዱ እውን ኣብቲ ውሽጢ ወጠለን ቀይረ ማለት እዩ። ስለዚ፣ እቲ ዝነበረ ገድላዊ ህይወተይ ከምዚ እናበለ ጥጡሕ ነይሩ ማለት እዩ። ድሕሪኡ፣ ከም መራሒ ጋንታ ማለት እዩ፣ እቲ ሻድሻይ ወራር ብዓቢኡ ተሳቲፈ። ከም ኣጋጣሚ እውን ኩሎም መዛነይ መራሕቲ ጋንታታት ክውግኡ ከለውስ ኣነ ጥራይ ተሪፈ። እታ ሓይልስ ዳርጋ ኣብ ሻድሻይ ወራር። ሻድሻይ ወራር። ኣብኡ ዝዝክሮም፣ መራሒ ሓይሊ፣ ወዲ ደግያት ዮሴፍ ኣርኣያ ዝበሃል ገዲም ተጋዳላይ ካብ ከቢድ ብረት ተቐይሩ ናባና ዝመጸ ነይሩ። ሽዑ ተወጊኡ። ሓደ ክፍለ ማርያም ወዲ ቀሺ ኮሚሳር ጥራይ ቀጺሉ። እቶም ካልእ ግን ተሰውኡ ዝዝክሮም ንጉሰ ሃብተጽዮን ዝበሃል፣ ተሰውአ ማለት እዩ። መራሕ ሓይሊ ናይቲ ሓንቲ ቦጠለኒ፣ ወዲ ኣስፋሃ ዝብልዎ ብጣዕሚ፣ ኣዝዩ፣ ምቕሉል ብጻይ፣ ኣጓሳጓሲ ብጻይ ዝነበረ፣ ክዝክሮ ዘሊ፣ በዓል ወዲ ሰረቐ ዝተሰውኡ፣ ብዙሓት ዝተሰውኡ ኣለዉ። ሓሊማ ዝበሃል ሓንቲ ካብቶም ንኣብነት ሓዳስ ናይ 79 ተጋዳሊት ዝነበረት፣ እንዳጥቃዕና ከላ ንኣብነት ኣብ ርእሳ ተሰዊኣ ኣብ ቅድሚያ ክትድፋእ ከላ ይዝከረኒ። ከምኡ እውን፣ ብየማነይ ኣብታ ኣባ ፍጻሜታት ዝበሃል ብየማነይ ከምዚ እንዳ ከሸፈ ኣነ ብጸጋሙ ከለኹ ልክዕ፣ 81 ምስ ወደቐት ኣብታ ኣብ ናይ ክልቴና እያ ሸነኻ ትወድቕ እሞ እቲ ብየማነይ ዝነበረ ንጣር ኣብ ልቡ ምስ ተሃርመ ኣብኣ ክስዋእ ከሎ ኩሉ ግዜ ዝከረኒ። ኤኒወይ፣ ከምዚታት ኣሎ ሃይሉ ዝበሃል ዝተሰውአ፣ ከምዚታት ሓደ ሓደ ዝዝክሮ ኣለዉ። ሽዑ እውን ካልእ፣ ዓቢ ነገር ክነግረካ፣ ሻድሻይ ወራር ተቐራረብ ክበሃል ከሎ ዝያዳ ካብቲ ብኣና ወገን ማለት እዩ፣ ካብቲ ወተሃደራዊ ብርታዐኡ ሲ ዝያዳ እቲ ጎስጓሱ ናይ ሞራልካ ዝትንክፍ ምቅርራባቱ እዩ ዝኸብድ ነይሩ። ሕጂ ብረዋ ኣልጌን ተኣፋፊ እሞ ረዋ ኣልጌን ገይሩን ጸላኢ ልክዕ ድሕሪ መስመር ናብቲ ቀንዲ ደጀና ክኣትዋ እየን፣ ዝኽእላ እሞ እንታይ ንግበር ተባሂሉ ሲ እሞ ኣትሊስት ካብ ጠየነን ዝሓልፋስ ነታ ልዋ ኣልጌን ሲ ኩዒትና፣ ገለ ሳዕሪ ማዕሪ ኣመሳሲልና ንጽናሕ እሞ ሽዑ ኩሎም ክመጻ ከለዉ ኣብኣ ክንቆታ እንድየን ሽዑ ኣርቢጂ ጌርና ቁሩብ ዕድል ክንህብ ተባሂሉ ምኹዓት ነይሩ ማለት እዩ። ኣዝዩ ኣድካሚ ዝኾነ ድፋዓት ምስራሕ ነይሩ። ሕጂ ካብቶም ኣብኡ ዝሳተፉ ዝነበሩ የዕብየ ተስፋይ ዝበሃል መራሕ ጋንታ ነይሩ። ሕጂ፣ ኣብቲ የማነ ጸጋሙ ዝነበረ ተረርቲ ድፋዓት ክኳዓት ከሎ ቡንታ ጌርካ እንዳተኳዓተ ከሎ ጭላፍ ናቱ ዝዳንጉ ይሃርሞ፣ ፈርሲ ዳንጉ። ከም ዓቢ መውጋእቲ ክትሓስቦ ከለኻ፣ እቲ ድሮ ሻድሻይ ወራር። ሽዑ ከሎ ድማ ሻድሻይ ወራር ይጅመር እሞ፣ ሸነኽ የማን ተመጢጥና፣ ንጸላኢ ኣብቲ ድፋዕ ንኸይመጽእ ከሎ ከነጥቅዖ ንብገስ። ልክዕ ኣብዛ መዓልቲ እዚኣ ጸላእ ድማ ይብገስ ናቱ መደብ ስለ ዝነበሮ። እዚ ወዲ ተስፋይ ዝብለካ ሕጂ እንዳሓንከሰ ይኸይድ እሞ ንዓ ትረፍ ተተባህለ ፍጹም ኣነ ካብ ሻድሻይ ወራር ኣይተርፍን እዩ። ሕጂ ልክዕ ንሕና ክነጥቅዕ እሱ ጸላእ ከጥቅዕ፣ ኩሉ ኣጽኒዕናዮ ዝነበርና ቦታታት ገለመለ ኣቐዲሙ ጸላኢ ስለ ዝመጸ፣ ኣብ መደብ ናቱ ንኣቱ እሞ፣ እዚ ዝብለካ ዘለኹ ብጻይ፣ ብየማን ጸጋም ጸላኢ ምስ መጹ፣ ኣብ ከባቢ ኣቱ ዳርጋ መስርዕ ኮኑ ማለት እዩ። እናተዋግኡ፣ በቲ ዝነበሮ ናይ ቅድም ማህረምቲ ይስነፍ እሞ፣ ጸላኢ ይቐርቦ፣ ርእሰ መስዋእቲ ይፍጽም። ካብቲ ብጅግንነት ንሪኦ ዝነበርና ማለት እዩ። ካልእ በዓል መምህር ርስቶም ዝበሃሉ ምሳይ ዝተማሃሩ ካድር ብዙሓት እውን ከምኡ ዝተሰውኡ ሓደ ሓደ ክዝክር ይኽእል ማለት እዩ። ኤኒወይ፣ ብጠቕላላ ግን እቲ ናይ ወተሃደራዊ ተመኩሮይ፣ ሕጽር ኣቢለ፣ ከምዚ እየ። ኣብ ህዝባዊ ግንባር ኩሉ ፈሊጠ። እቲ ንቕሓተይ ካብቲ ህዝቢ ኤርትራስ ክልተ ምክፍፋሉስ እስላማይን ክርስትያናይን ዝበሃል ዝነበረ ትሽዓተ ብሄራት ከም ዘለዎ ብዕምቀት ተረዲእኒ። እቲ ፖለቲካዊ መባእታ ፖለቲካዊ ንቕሓተይ እናበለ ከይዱ፣ ከምዚ ኢለ ኣነስ ብኣውንታ ኣብ ህዝባዊ ግንባር ተጓዒዘ፣ ክብል እኽእል። ድሕሪኡ፣ ስራሕ ተወራሪ። እታ ዝተዋጋእክላን ናብዚ ሓድሽ ናይ ስራሕ ቦታሐይ ዝተመደብኩላን ኣጋጣሚ ንምግላጽ ማለት እዩ። ካብተን ናብ ወተሃደራዊ ግጥማት ከባድ ዝብላ እውን ናይ ሰላሕታ ወራር ነይሩ። ንሕና ኣብ ሰሜናዊ ሳሕል ኢና ነርና። እዚ ግንባር እዚ ድማ ብበዓል ሓልሓል እዩ ነይሩ። ናብኡ ጉየ ጉየ እዩ ነይሩ። ሰላሕታ ከምቲ ሽሙ ዝሕብሮ ሰላሕታ እዩ ነይሩ። ብህጹጽ ኣብኡ ምስ መጻና ቀልጢፍና ኣብ ውግእ ከየጽናዕናዮ እቲ ቦታ ኢና ኣቲና። እሞ ንጸጋም ሸነኽ ሩባ ዓንሰባ ምስ ተዘርጋሕና፣ ኣብ መንጎ እተን ጋንታታት ናህና ፍልልይ ነይርዎ። ሕጂ እታ ናተይ ጋንታ ጸጋማይ ወገን ነይራ፣ እታ ካልኣይቲ ጋንታ ኣብ ማእከል፣ እታ ሳልሰይቲ ጋንታ ድማ፣ በቲ ሓደ ነይራ ማለት እዩ። ብኡ ዝመጽእ ዝነበረ ሓይሊ ብጣዕሚ ብዙሕ እዩ ነይሩ። በቲ ተሃስስ ኣትዩ ገማሚዕና እሞ ኣብኡ እታ ካልኣይቲ ጋንታ፣ ዝወረደ ጉድኣት ነይሩ ማለት እዩ። ካብታ መራሕ ጋንታ ከይተረፈ ሓደ 10 ገለ ዝኾኑ ተማሪኾምና። ካብ ዓቕሞም፣ ካብ ቁጽጽሮም ወጻኢ ዝኾነ፣ ስለ ዝነበረ ዝተሰውኡ እውን ነይሮም ማለት እዩ። ድሕሪኡ ነዚኦም ክዝክሮም ከለኹ፣ ተማሪኾም ምስ መጹ፣ ናይ ውግእ ባረንቱ ነይሩ። ውግእ ባረንቱ ጸላኢ ከሲሩ ነይሩ። ኣንጻ ኣንጹ ናይዚኦም ኣብ ቤት ማእሰርቲ ኣብ ኣስመራ ከለዉ ንማርያም፣ ንመን ሽሙ፣ ንኣዲስ ኣበባ ከይሓለፉ ከለዉ ንዓለም በቃኝ ኣብዚኣ ይርሸኑ ማለት እዩ። ካብዚኦም ሕጂ እቶም ተጋደልቲ? የስ፣ እዋ። እቶም ምሩኻት። ቦኽረጽዮን ወዲ ቀሺ ይብሎ መራሕ ጋንታ፣ ካብ ዝዝክሮም፣ ኣድያም ሃብተማርያም ዝበሃል ማንጁስ ከመይ ደኣ መሰለ ወዲ ንብሎ ኣዋልድ ደቂ ኣንስትዮ እውን ነይረን ማለት እዩ። እዚ ሓደ ካብቲ ሕማቕ ኣጋጠመና። ድሕሪኡ እንድሕር ኮይኑ እቲ ግዜ ምርብራብ እውን ከምኡ ከቢድ ሃልኪ ዝነበሮ ብዙሓት ዝተሰውእዎም፣ ክጠቕሶም ዝግብኣኒ፣ ብሬን ናህና ምስ ዓከሰት ማለት ምስ ኣበየት እውን ንዓኣ ደርብዮም ካላሽን ሒዞም ዝዋግኡ ዝነበሩ በዓል ሚካኤል ነጋሽ፣ ኤርምያስ ዝተባህሉ ይዝክር። ሓደስቲ ዝተማረኹና እውን ነይሮም። ሕጂ ኣነ ኣብዚ ኩነታት እዚ ዝውጋእ እሞ ድሕሪኡ ንሕክምና ብርጌድ መጽእ። ማለት ኣብ ማእከላይ ሕክምና ዘድሊ፣ ሕክምናዊ ተኣሽሙ ተገይርለይ፣ ኣነ እኳ ናብ ሓይልታተይ ድምለስ ይመስለኒ ነይሩ። ምኽንያቱ እቲ ዝዓበኻሉ ፍቕሪ ናይ ሓይልታት ኣይወጸልካን ስለ ዝኾነ። ኣይኣምንን ነይረ ኣነስ፣ ዘይክእል ተባሂለስ ካብ ሰራዊት ክሰናበት ኢለ ዝግምት ኣይነበረንን። ስጋዕ እታ መፋናዊ ወረቐተይሲ፣ ስቴፕለር ተዋዒሲ፣ ፈኺቐ ርእየያስ ብሰንኪ ዘለዎ ማህረምቲ ኣብ ሓይልታት ክቕጽል ኣይክእልን እዩ ዝብል ሓደ መርድእ ኮይና ተሰሚዓትኒ። ኤኒወይ፣ ናብ ሕክምና ብርጌድ ተመሊሰ ሓደ 6 ወርሒ ዝኣክል ገይረ። ኣብ መጨረሻ ግን ኣብኡ ክቕጽል ከም ዘይክእል ምስ ተፈልጠ፣ ምስ ሓደ ካልኣይ፣ ብዕድመ ኹን ብተመክሮ ናይ ስራሕ ኹን ብኹሉ ኣዝዩ ዝዓብየኒ ማለት እዩ፣ ክብሮም መራህቲ ዝተባህለ መራሕ ሓይሊ እዩ ነይሩ። ክልቴና እኳ፣ ኣብኡ ክንቅጽል ኣብቲ ኣሃዱና ከም ዘይንኽእል ምስ ተፈለጠ፣ ፊሊጶስ መራሒ ብርጌድና ዝነበረ ናብኡ ንለኣኽ እሞ ካብቲ ቦጠለኒ ኮፍ ኣቢሉ፣ ኣዘራሪቡ እሞ ከማኻትኩም ዝኣመሰሉ ካድራት ኣብቲ ማእከላይ ቤት ጽሕፈት የድልይዎ ስለ ዘለዉ ናብኡ ክትከዱ ኢኹም ተባሂልና ደብዳቤና ሒዝና ኣውቲስቱ እዩ ገይሩ ንዓንበርበብ፣ የፋንወና ማለት እዩ። ስለዚ እቲ ካልኣይ ክፋል ናይ ተመክሮ ገድለይ ኣብ ደጀን ኣብ ቤት ጽሕፈትን ኣብዚ ይጅምር ማለት እዩ። ኣየናይ ህጡር እዩ መዝገብካ ዝጥሕስ? ብቐይሕ ሻምላኻ እንትርፎ ክላሓስ። ጀነራላት ሶቭየት ኣቢልካዮም ሃነን፣ ውጥን ናይ ክረምሊን ጌርካዮ ኪነሚን። ውጥን ናይ ክረምሊን ጌርካዮ ኪነሚን። ዋጋ ናይዚ ኩሉ ነዊሕ ተጋድሎ፣ ካሕሳ ናይዚ ኩሉ ሓፋሽ ተበደሎ። ኣብ ሻኻ ሓርነት እትሕምበለላ፣ ራህዋ ትኸፍተላስ እንኮ መዓልትላ። ራህዋ ንኸፍተላስ ሓንቲ መዓልትላ። ራህዋ ትኸፍተላስ ሓንቲ መዓልትላ። ክቡራትን ክቡራንን ተኸታተልትና፣ ምስ ገዲም ተጋዳላይ ሃይለ ተኽለገርግሽ ተስፉ ኣብ ቃልሲ ንምምጻእ ናጽነት ዝነበሮ ተመክሮ ገድሊ ዝድህስስ ቃለ መሕትት ኣብዚ ኣይከብቅዕን እዩ። ብዛዕባ ተርኡን ንጥፈታቱን ኣብ ስነዳ ህዝባዊ ግንባር ብዝምልከት ድማ ምስ ካልኦት ብጾቱ ብምዃን ንዝሓተትናዮ ሕቶታት መሊስልና ስለ ዘሎ ኣብ ዝመጽእ ግዜ ከነቕርበልኩም ኢና። ክሳብ ሽዑ ሰሰናዩ ንኹላትና። ደሓን ቀንዩ። ዓወት ንሓፋሽ። ኣብ ዓለም ዝለዓለን ዝኸበረን ህዝቢ እዩ። ዕድሉ ባዕሉ ንምውሳን ድማ ክቡር መሰል ኣለዎ። ህዝቢ ንምግዛእ ዝቐርብ ዝኾነ ምኽንያት ንጹግን ተሰዓርን እዩ። ምድርን ሰማይን እንተተላገበ፣ ከም ዓይኒ መርፍእ ኩሉ እንተጸበበ፣ ኣርሁ ተብሎ ሓጹር ፈንጢስካ፣ ናይ ኩሉ መፍትሕ ናብ ኢድካ ጨቢጥካ፣ ተጋዳላይ ዝብሎኻስ እንታይ እዩ ፍጥረትካይ? ምድርን ሰማይን እንተተላገበ፣ ከም ዓይኒ መርፍእ ኩሉ እንተጸበበ፣ ኣርሁ ተብሎ ሓጹር ፈንጢስካ፣ ናይ ኩሉ መፍትሕ ናብ ኢድካ ጨቢጥካ፣ ተጋዳላይ ዝብሎኻስ እንታይ እዩ ፍጥረትካይ? ከም ወዲ ኣራዊት መሮር ካብ ትቕመጥ፣ ልዕሊ 20 ዓመት ብረት ካብ ትሕንገጥ፣ መንኩበይ ረብሪቡ ወጺኡኳ ኣይፈልጥን። ከም ትዕወት ትኣምን ብልሕኻ ኣይጎድልን። ከም ትዕወት ትኣምን መሊስካ ትሓንን። ብትዕቢት ዓዊሮም ቡምባ ረቢጽዎም፣ ንብሱል ጥበብካ ብባጫ ንዒቖም። ከም ወራዶ መርዓ ሆና ኣበሉ መጺኦም፣ ክሓኩኻ ፍጹም ካብ ትርኢት ናይ ዓለም። ክሓኩኻ ፍጹም ካብ ትርኢት ናይ ዓለም። ክሓኩኻ እምበር ፍጹም ካብ ትርኢት ናይ ዓለም። ክጎብጡኻ ካብ ርሑቕ ጎዮም ብርኮም ሰቢርካዮም። ፋይዳ ይብሉን ምኩ ሓናኒ ንቕሓት እዩ ወሳኒ። ክጎብጡና ካብ ካብ ርሑቕ ጎዮም ብርኮም ሰቢርናዮም። ፋይዳ ይብሉን ምኩሕ ሓናኒ ንቕሓት እዩ ወሳኒ። ምድርን ሰማይን እንተተላገበ ከም ዓይን መርፍእ ኩሉ እንተጸበበ ኣርሁ ተብሎ ሓጹር ፈንጢስካ ናይ ኩሉ መፍትሕ ናብ ኢድካ ጨቢጥካ ተጋዳላይ ዝብሎኻ እንታይ እዩ ፍጥረትካየ? ኣየናይ ህጡር እዩ መዝገብካ ዝጥሕስ ብቐይሕ ሻምላኻ እንትርፎ ክላሓስ። ጀነራላት ሶቭየት ኣቢልካዮም ሃነን ውጥን ናይ ክረምሊን ጌርካዮ ኪነሚን። ውጥን ናይ ክረምሊን ጌርካዮ ኪነሚን። ዋጋ ናይዚ ኩሉ ነዊሕ ተጋድሎ ካሕሳ ናይዚ ኩሉ ሓፋሽ ተበድሎ ኣብ ሻኻ ሓርነት እትሕምበለላ ራህዋ ትኸፍተላስ እንኮ መዓልትላ። ራህዋ ንኸፍተላስ ሓንቲ መዓልትላ። ራህዋ ትኸፍተላስ ሓንቲ መዓልትላይ። ክጎብጡኻ ካብ ርሑቕ ጎዮም ብርኮም ሰቢርካዮም። ፋይዳ ይብሉን ምኩሕ ሓናኒ ንቕሓት እዩ ወሳኒ። ክጎብጡና ካብ ርሑቕ ጎዮም ብርኮም ሰቢርናዮም። ፋይዳ ይብሉን ምኩሕ ሓናኒ ንቕሓት እዩ ወሳኒ። ፋይዳ የብሉን ምኩሕ ሓናኒ ንቕሓት እዩ ወሳኒ። ፋይዳ የብሉን ምኩሕ ሓናኒ ንቕሓት እዩ ወሳኒ። ፋይዳ የብሉን ምኩሕ ሓናኒ ንቕሓት እዩ ወሳኒ።